ኣብ ቦቆል ዓም ዝትኸውን ወይ ከዓ ኣዶቆል ዓም ዝትኾኒ ንስኺ ኣብ ገዛ ኮፍ ክትብሊኺ ሰብኣይ ይሰርሕ ይኸውን ወይ ከዓ በይኒ ክትዕብዮ ትኾኒ ወይ ከዓ በይኑ ይዕብዮ ይኸውን ገለገለ ኣሎ መብዛሕትኡ ሰብ ዘይፈልጦ እዚ ክፍል ኢት ንኣብነት እቲ ቆልዓ እንድሕር ሓሚሙ ወይ ከዓ ሓዲኦም ወይ ከዓ ታደ እንድሕር ሓሚማ እቲ ኣቦ ሰራሕተኛ እንድሕር ኮይኑ ኣደ ክትኣል ስለ ዘይትኽእል እቲ ኣቦ ይደሊ ዕረፍቲ እንተለዎ ዕረፍቲ ወስድ መብዛሕትኡ ሕጂ ስለዘይፈልጦ ሰብ እንታይ ወስድ ዕረፍቲ ዕረፍቲ ግን ኣይኮነ ንወስድ እንታይ ደኣ ስኻ ብ ገዛ ኮፍ ትብል ብናታ ማለት እዩ ምክንያቱ ሳ ስለዝሓመመት ስኻ ተኣልዮ ንስኻ ግን ገንዘብካ ልክዕ ከምታት ስርሓ ትኽፈላ ማለት እዩ 70% እዚ ጥራይ ከዓ ዘይኮነ ኣብቲ ዕረፍቲ ዋሳስዳ ከዓ ጌጋ ንወዝ ኣለዉ ገሊኦም ዝፈልጥዎ ኣለዉ ገሊኦም ከዓ ዘይፈልጥዎ ኣለዉ ነዝን ብዛዕባ ገንዘብን ብዛዕባ ዝዕረፍትን ክንዛረብ ኢና ንሰላይ ምክታልኩም ኣቐዲመ እናመዝገብኩ ናብኡ ክሕልፈኩም እየ ሰላም ተኸታተልቲ መደብና ከመይ ትቕኒ ከመይ ትፅንሑ ንጀምር እስኪ በዛ ናይ ቆልዓ ብድሕሪ ናብታ ናይ ዕረፍቲ ከመይ ጌርካ ትውሰድ ክንደይ ትኽፈል ክንመፅ ኢና ንስኻ ኣቦ ቆልዓ ኢኻ ንስኻ ትሰርሕ ኢኻ ሰበይትኻ ኣብ ገዛ ኣላ ሰበይትኻ ብዝኾነ ምክንያት ኣብ ገዛ ኣላ ትሰርሕ ነራ ድያ ወላ ዘይትሰርሕ ነራ ድያ ኣብ ገዛ ኣላ ንሳ ምስ ተሓምም ንስኻ ሕጂ እንታይ ትገብር ዕረፍቲ ትደሊ ምክንያቱ እሳ ተፀሊይዋ ስለ ዘሎ ንስኻ ነቲ ቆልዓ ክትሕጉዞ ትደሊ ንስኻ ነቲ ቆልዓ ክትኣልዮ ትኽእል ብዘይገድስ ወዲ 2 ዓመት ክኸውን ይኽእል ወዲ 3 ወርሒ ክኸውን ይኽእል ወዲ 6 ወርሒ ክኸውን ይኽእል ወዲ ዓመት ክኸውን ይኽእል ወላ ወዲ 5 ዓመት ክኸውን ይኽእል ብዘይገድስ ማለት እዩ ጥራይ ትሕቲ 11 ዓመት ክኾን ኣለዎ ሕጂ መብዛሕትኡ ኣባና ጥራይ ዘይኮኑ ወላ ደቂ ዝዓዲ ዘይፈልጥዎ ኣለዉ ከመይ ንድሕር ኢልና ዕረፍቶም ክወዙ ጥራይ እዮም ዝደልዩ ምክንያቱ የለን ከም ዝበሃል ክንወሲድና ዕረፍቲ ኢሎም ዕረፍቲ ይሓቱ እተን ዕረፍትኻ ግን ትውድአን ኢኻ ደለ ካብቲ ዓመት ትወዘን ብድሕሪኡ ዘይክፈል ኢኻ ትወስድ ካብ ከምዚ ትገብር ግን እቲ መፍትሒኡ ቀሊል መፍትሒኡ ንስኻ እንተኽኢልካ ናብቶም ናትካ ክራንክንካስ ወይ ኢንሹራንስ ዝበሃሉ ትድውል እንተዘይ ኮይኑካ ምድዋላ የድልየካ ናብ ሕክምና ናይ ሰበይትኻ ትኸይድ ምክንያቱ ንስኻ ይኮንካን ሓሚምካ ዘለካ እሳ ሓሚማ ስለ ዘላ ነቲ ቆልዓ ክትኣልዮ ስለዝደለካ ኣብ ክንዲ ሰበይትካ ኮንካ ኣብ ክንዲ ኣድዩ ነቲ ቆልዓ ኮንካ ንስኻ ናብቲ ናተ ሕክምና ኢኻ ትኸይድ ናብቲ ናይቲ ቆልዓ ሕክምና ዘይኮነ ናብቲ ናታ እሳ በዕላ ወይ ናብቲ ሓኪማ ከይዳ ንሳ በዕላ ሓሚማ ከምዘላ ንሓደ ሰሙንዲ ንክልተ ሰሙንዲ ብዘይገድስ ክፀሓፈላ እዩ ብኡ መሰረትካ ነታ ወረቀት ሒዝካ ነታ በዚ ናይ ዝዓዲ ኣቴስት ወይ ክራንክሻይን ዝብልዎ ሓሚማ ከምዘላ ትሕብር ነታ ወረቀት ሒዝካ ትኽ ኢልካ ናብቶም ናትካ ኣውካ ክኾኑ ይኽእሉ ዴካካ ድዩ ኮታስ ብዘይገድስ እዚ ክራንክንካሰ እዚ ኢንሹራንስ ዝበሃል ናብኦም ትኸይድ ንዕኦም ታወረቀት ተርእዮም መታን እሶም እቲ ሃውስሃልድ ሂልፈ ዝበሃል ክቡኻ ማለት እዩ ሓገዝ ናይ ስድራ ዝበሃል መታን ክቡኻ እቲ ወረቀት ምክንያቱ ንዝኾነ ሰብ ኣይህብዎን እዮም ኩሎም እዮም እዞም ኢንሹራንስ የደናግሩ እዮም ምክንያቱ ንዝኾነ ክኸፍሉ ኣይደልን እዮም ወይ ከዓ እንታይ እዮም ክብሉካ ሶም ኣብ ዓመት ኣለዋኻ ንዓኻ ድምልከታ ንድሕር ጥዑያት ኮይኖም ማለት እዩ 30 መዓልቲ ኣለዋኻ ኣብዘን 30 መዓልቲ እዚአን ክንጥቀመለን ትኽእል ኢካ ብልዋ ገሊኦም ግን ኣለዉ ደረቕ ትብሉ ኖ የለን ኣይምልከተካን ይብሉካ እንድሕር ምስም ተመላሊስካ ግን ብድሕሪ ሂቡካ ወይከዓ ሕልፈኒ ናብ ካልእ ተልካ ሂቡካ ምክንያቱ ኣለዋኻ ንሓደ ሰብ 30 መዓልቲ ሰብኣይን ሰበይት እንተኮይኖም ከዓ ክልትኦም ዝሰርሑ እንድሕር ኮይኖም ከዓ 60 መዓልቲ ይፍቀዶም ማለት እዩ ስለዚ ንስኻ ነታ ናይ ሰበይትካ ናይ ሰሙንዳ ናይ ክልተ ሰሙን ሒዝካ ዘለካ ንዕኦም ሰበይተይ ሓሚማ ስለ ዝኾነት ኣነ ባዕለይ ንቆልዓይ ካኣልዩ ስለ ዝኾንኩ ወረቀት ሃቡኒ መታ ንሶም ክኸፍልዎ ሕጂ ሶም ሰለስተ ወረቀት እዮም ክቡካ ክቡካ እዮም መብዛሕትኦም ስቂኢሎም ምልካ ነታ ወረቀት ምሳቡካ ንስኻ ሓንቲ ናብቲ ሓኪም ናታይ ኢኻ ሒዝካያ ትኸይድ ምክንያቱ እሱ ክፍርመላ ክእል ኣለዎ ንሱ ምስተፈረማ ተንቅዳሓት ሰለስተ እየን ማለት እዩ እቲ ሓንቲ ናብቶም ኢንሹራንስ ትወዛእ እቲ ሓንቲ ከዓ ንትካልካ ትቦ ምክንያቱ ትካልካ ብኸመይ መንገዲ ገዛ ኮፍ ኢልካ ከም ዘለካ ይፈልጥ ኣሎ ማለት እዩ ኦ ቆልዓይ ሓሚሙዎ ደሎ እሱ ይኮነን ሓሚሙ ደሎ እንታይ ደ ኣላይ ደሎ ብገዛ ኢሉ ወዲኡ ኣሎ ብኡ መሰረት ከዓ ስራሕ ምስ ጀመርካ ንዓኻ ነፃ እዩ ዝበካ በዛ ዓዲ ኡምፐሳል ዘይክፈል ይበሃል ኣብኡ ከም ኢሎም ክፅሕፍዎ ክእል እዮም ግን ይኽፈል እዩ ምክንያቱ ዕረፍቲ ስለ ዘይኮነ እዚ ግድን እዮም ኡምፐሳልቲ ኢሎም ክፅሕፍዎ ንሶም ዘይክፈል ኢሎም ክፅሕፍዎ ማለት እዩ ብድሕሪኡ ንስኻ ስራሕ ምስከትካ ስራሕ ምስ ጀመርካ ኣብ ካልኣይ መዓልቲ ከዲብ ሳልሳይ መዓልቲ ንሶም ነቲናትካ ኢንሹራንስ ይሰድሉ ነቲናትካ ኣኦካዲ ወላ ካልእ ብዘይገድስ ይሰድሉ ምክንያቱ ንሱ በይኒ ዝኸፍለካ 70% እዮም ዝኸፍሉካ
ናይቲ ገዛ ኮፍ ዝበልካዮ ነቲ ቆልዓ ናይ ደኣ ዝኻሉ ማለት እዩ ክልተ ክኾኑ ክእሉ ሰለስተ ክኾኑ ክእሉ ብሰብዓ ፐርሰንት እዩ ድኸፍለካ። እቲ ሰብዓ ፐርሰንት በቲ ናትካ ዶይሽነት ዝበሃል እዩ ድኸፍለካ፣ በቲ ገምጋም ናትካ እዩ ድኸፍለካ። ኩሉ ግዜ ንድሕሪ ተመሊሸም እዮም ዝኸፍሉካ። ናይ ሰለስተ ወርሒ የረኣይዎ ክንደይ ወስድ ነይሩ፣ ንመዓልቲ ክንደይ እዩ ብኡ እዮም ዝኸዱ፣ ወይ ከዓ ናይ ወርሒ ይግምግሞ በዚ ጌርካ እስኻ ትኽፈል። ካብ ዕረፍቲ ምውሳድ ትቁጠብ ማለት ብዙሓት ኣለና ዘይንፈልጦ ስቂልና ዕረፍቲ ንወስድ ስቂልና ዕረፍቲ እንደይብልካ ሽዑ ከይዳ ክእል ኖ እንድሕር ትቆልዓ ሓሚሙ ቆልዓ ኣብ ገዛ እንድሕር ኣሎ ኣድዩ እንድሕር ሓሚማ ንስኻ ስራሕ ክትከይድ የብልካ ኮፍ ትብል ኣይከይድኒ ኣነ ትበ ማለት ሳ ሓኪማ ከይዳ ካብ ሓኪማ ከይዳ ወረቀት ከተምፅእ ኣለዋ። እንድሕር ትቆልዓ ሓሚሙ ግን በንፃር እያ ትቆልዓ እንድሕር ሓሚሙ ኣደ ስለ ዘላ ንስኻ ኮፍ ክትብል ኣይትኽእልኻ ምክንያቱ ቆልዓ ሓሚሙ ኣሎሞ ክሕግዘ ኣነደ እንድሕር ኢልካዮም ኣይከውን ይኽብ ክስሕቁካ እዮ ምክንያቱ ኣይከውን ኢኻ ኣደላም ዶ በዕላ ይብሉካ ታደት ሓሚማ ግን በዓልካ ይግባአካ ማለት እዩ። ዓይ ኣነ ኣይደልን እየ ካኣልዩ ንወደይ ክሰርሕ ትደልን ድሕር ትብል ኮንካ ኣለዎ ብዛዓድኹም ዝብሉ ሰርሐ ጭንቀት ኢና ዓይዚ ቆልዓ ምዕባይ ኣብ ገዛ ምውዓል ሓደ ሰሙን ክልተ ሰሙን ዝብሉ ኣለው። ከምዚ ንድሕር ኮይኑ ከዓ ንስኻ ናብቶም ክራንክንካስ ኢንሹራንስ ድውል ንሶም በዕሎም ሓገዝ ክሰዱልካ እዮም። ልክዕ ከምዚ ሄባመ ድባህላ ዘንምሕረስቲ ከምኡ ክሰዱልካ እዮም። እሳ ኣብ ገዛ መፅያ ነቲ ወድኻ ተኣልዮ ማለት እዩ። መን ከፍሎ በዕሎም ቶም ኢንሹራንስ ክፍልዎ ማለት እዩ። ከምዚ ጌርካ ኢኻ ትኽፈል። ኣይኮነን ዕረፍትኻ እንዳወዳእኻ ዕረፍትኻ እንዳወሰድካ ኣይከውን እዩ። ብከምዚ ዝነብር ሰብ የለን። ምክንያቱ ኣበይ ስለ ዘለና ኣብቲ ጉቡእ ዘማልአ ሃገር ዘለካ ኤሮጳ ኹን በዓል ኣሜሪካ ኩሉና ትሕግ ኣለዎ። ስለዚ ኣብ ጉቡእ ዘለዎ ቦታ ስለዝኾንካ ጉቡእካ ትሓትት ማለት እዩ። ንምፃእ ናብቲ ናይ ዕረፍቲ ዕረፍቲ ብዙሕ ነገር እዩ ዘሎ። ሰበይትኻ ጥንስቲ ክትከውን ትኽእል ወይ ከዓ ሕርሲ ትቃረብ ትህሉ ትኸውን ክትሓርስ እንድሕር ቀሪባ ብፍላይ ቆልዓ እንድሕር ኣለውካ ኮይኑ ኣብ ገዛ ዕረፍትኻ ይትውሰዶ። ምክንያቱ እንታይ እዮም ዝብሉ መብዛሕትኦም ኣለኒ ነቲ ኣቐዲሞ ክወዝአ እቲ ዝግባአኒቲ ንኣብነት ከምዚ ምስ ሓረሰት ትወዝ ዘሎ ንዓኻ ድፍቀደካ ክልተ ወርሒ ብዘይገድስ መብዛሕትኡ ሰብ ሓደ ወርሒ ወይ ክልተ ወርሒ ንድወስድ ንዑ ክንወሲድና ተቀዳዲምና ብሎ ጌጋ እዩ ኣይትወስኒ ኢኻ ኣይቡኻን እዮም ከዓ ምክንያቱ ስለዘ ሓረሰታ ሰበይቲ። ንስኻ ግን እንድሕር ቆልዓ እንድሕር ኣለካ ኮይኑ ኣብ ገዛኻ ቆልዓ እንድሕር ኣለካ ኮይኑ እሳ ጥንስቲ እንድሕር ኮይና ካልኣይ ይኹን ሳልሳይ ይኹን ብዘይገድስ ማለት እዩ ኣቐዲሙ ግን ቆልዓ ዘይብልካ እንድሕር ኮንካ ንዓኻ ይምልከት ቆልዓ ዘለካ ዝፀንሓካ እንድሕር ኮይኑ ጠኒሳ እንድሕር ኮይና ከምዚ ኣቐዲሞ ዝበልኩኹም ንስኻ እንታይ ትገብር ነቲ ቆልዓ ክኣልዩ ኢልካ ልክዕ ከምዚ ኣቐዲመ ዝነገርኩኹም ከምኣ ካብ ሕክምና ወረቐት ተምፅ ካብቲ ሳ ዝኸደቶ ሕክምና ወይ ከዓ ካብቲ ናታ ናይ ፍራውን ኤርስ ዝበሃላ ሓካይም ካብቲ ናታ ናይ ደቂ ኣንስትዮ ሓካይም ካብኣ ወረቐት ተምፅእ እሶም ክቡካ እዮም በዕሎም። ገለገለ ግን ለባማ ዳሓቱ ካለዉ ቆልዓ ኣለክኒ መን ይኽኣል እዩ ቆልዓ ኢለን ሓታ እየን። ስለዚ ንስኻ ነታ ወረቐት ሒዝካ ኢኻ ልክዕ ኣብታ ኢንሹራንስ ትኸይድ ማለት እዩ። ቶም ኢንሹራንስ ከዓ ብኡ መሰረት ከዓ ክቡካ እዮ ምክንያቱ ሳ ክልተ ሰሙን ወይ ሰለስተ ሰሙን ክትፅሕፈልካ ትኽእል እያ ምክንያቱ ሕርሲ ተቃሪቡ ስለ ዘሎ ሓገዝ ትደልላ ናይ ትሸዓተ ወርሒ ጥንስቲ ስለዝኾነት ነዞም ቆልዑት ክተኣልዮም ኣይትኽእል እያ ወይ ናይ 8 ወርሒ ጥንስቲ ኣ ሓሚማ እያ ክተኣልዮም ኣይትኽእልኒያ ኢሎም ወረቀት ፅሑፍልካ በቲ ወረቀትካ መሰረትካ ከምዚ ኣቀዲሞ ዝበልኩም ሓንቲ ነቶም ናትካ ናይ ስራሕካ ሓንቲ ከዓ ናባኻ ትተርፍ ማለት እዩ ምክንያቱ ፈሪሙ ስለ ዝሃበካ እቲ ሓኪም ማለት እዩ። ስለዚ ከምዚ ጌርካ ከዓ ዕረፍቲ ትወስድ ብድሕሪ ሕርሲ እውን ዕረፍቲ ኣሎ። ድሕሪ ሕርሲ ብሰላም ተጋላገለት ከዓ ንስኻካ ዕረፍቲ ክትወስድ ትኽእል ኢኻ ተንዳዓኻ ድግባእካ ቀዳሞት ክልተ ወርሒአን ሕጂ ተቀዳዲምካ ይትውሰዶ ከመይ እንድሕር ኢልኩምኒ ተቀዳዲምካ ክልትዩ ብሓንሳብ ንድሕር ወሲድካ ሰልክ ውሕደካ እዩ 67 ሚእታዊት ስለዝኸፍሉካ ከይውሕደካ ተደራሪበን ስለ ዘለዋ እንታይ ዳ ትገብር ስኻ ተቀዳሚቲ ወርሒ ክወስድ የተልካ ትወዛ ካብቲ ሕርሲ ደላ ብድሕሪ ቀስ ኢልካ ኣብቲ ሓንቲ ወርሒ ትወዛ ኩሉ ግዜ ግን ክትመልኦ ከለካ ንድሕር ከምዚታት መደብ ንድሕር ኣለካ 8 ሰሙን ክተርፈካ ከሎ ፍላይ ፍላይ ድሕሪ ሕርሲ ንድሕር ኮይኑ 8 ሰሙን ክተርፈካ ከሎ እቲ ጉዳይ እቲ ንዓኻ እቲ ናይ ሰልዲ መታን ክለካ ሰሙን ክተርፈካ ከሎ መሊእኻ ስለ ደሎም ኢኻ ሰልዲ መታን ክትወስድ ምክንያቱ ኣብ ሰዓታ ኣብታ ወርሓ ክሰዱልካ ኣብታ ስኻ ተዕርፈላ ዘለካ ማለት እዩ። ብዛዕባ ናይ ከምዚታት ከመይ ጌርካ ይምላእ ኣብ ካልእ መዓልቲ ሒዘልኩም ክመፅእ ተስፋ ገብር ምክንያቱ ብዙሕ ሕቶታት መፀኒ ስለ ዝኾነ ከመይ ጌርካ እንታይ እንታይኒ ብማዓስኻ ተመልክት ክንደይን ድግባእኻ ንዓኻ ተነዋርሕ ብዙሕ ኮታስ ኣሎ ኣብ ቀፃሊ ሒዘልኩም ክመፅእ ንሎሚ ግን ብዛዕባ ኣካፍላ ናይ ቆልዓ ተርዲአና ንኽና
ተስፋ ገብር ፍላይ ጸገማት ዘለኩም ዕረፍቲ ትወዙ ዝነበርኩም ተረዳእትና ክትከውን ተስፋ ገብር ኣብ ቀጻሊ ብካልእ ክሳብ ንራኸብ ደጊመ የመስግነኩም ኣብዚ ክሳነበተኩም እዩ።